زخبر سلامتنا تقبلوا زخبركم سمعتنا نالهم بحت مقابيت كل التشعين إسان 4 زين عنه فلما أرستاتو كينيان إتوبيان تمال ربع نغل التعاوم التحبار زعل مسمع فريمان حوتيني أوروبا مس إيسيا زرخبو 4 جمدات ركب تحت بحري يعنيو بدرجة علم لعل 1 بليون صبات كروشات مخانم ودبت عن علم أفليتو علة وزينا كينيان إتوبيان تمال ربع نغل التعاويم التحبار زعل مسمع فريمان قدما مينستر إثيوبيا أبي أحمد أب كينيا نايكل تمعلتم بصح دحر مفصامو كلتين هاجرات أب بهلاو لمعات توريزمن انسسا زقدامن سماياو قطبا لمعات ندادي صعاتن حزباو أገልግሎታትን ዘጠቃለሉ ሰማዓት ፈሪመን ኣብ መጀመርታ ወርሒ ለካቲት ሚኒስተር መጓዓዝያን ሎጂስቲክስን ኢትዮጵያ አለሙ ስመ እቲ ሃገር ብወደብ ላሙ ኬንያ ናይ ፈለማ ጽዕነት ክሰድድ ተሸባሸብ ምህላዋ አረጋጊጹ ነይሩ ሚኒስተር ስመን ፓርላማ ኣብዛሃቦ መግለጺ ኢትዮጵያን ወደብ ኬንያን ንግዳው ንጥፈታት ሓጽያቶ ከምዘላን እዚ ድማ ብደቡባዊ ዶባት እቲ ሃገር ኣቢላ ጥሪትን ካልኦት ውጽኢታት ሕርሻን ናብ ወጻኢ ንምልኣኽ ዘጠቓለለን ንግዲ ዘተኮረ ስምዕ ክትገብር ኣብ ምድላው ከምዘላ ገሊጹ ነይሩ ኣብ ዝቕጽሉ ክልተ ዋርሕ ድኽዒ ብምምላስ ክንጅምር ኢና እዚ ስጉምቲ ድማ ኣማራጺ ኣፍ ደገታት ባሕሪ ንምውሓስ ዝሰፍሐ ስትራቴጂ ዝውክል እዩ ክብል ተዛሪቡ ነይሩ ኢትዮጵያን ወደብ ላሙ ናይ ኬንያ ብምጥቃም ንንግዲ ናይቲ ሃገር ዝያዳ ርጉእን ስሉጥን መስመር ንምውሓስ ዓቢ እጃም ከም ዘበርክት ድማ ኣብሪሁ ነይሩ ብተወሳኺ መራሕቲ ኢትዮጵያን ኬንያን ኣብ ዘውፅዎ ሓበራዊ መግለጺ ሃገራዊ ቁጠባዊ ዕቤት ንምዕባይ ከምኡውን ኣጀንዳ ሕብረት ኣፍሪቃ 2063 ኣብ ግብሪ ንምውዓልን ተበግሶ ኣብ ምውሳድ ቁርባት ምህላዎም ገሊጾም ኣጀንዳ ሕብረት ኣፍሪቃ 2063 ዓለማዊ ጽልዋ ኣፍሪቃ ንምቕያር ዝዓለመ ሸቶ እዩ ኣብቲ ኣህጉር ንኹሉ ዝሓቁፍን ዘለቐን ልምዓት ንምዕዋት ዝዓለመ ስትራቴጂካዊ ቅርፂ ኮይኑ ኣብ ትሕቲ ሓሳብ ፓን ኣፍሪካኒዝም ተማእኪሉ ንሓድነት ርእሰ ውሳኔ ዲሞክራሲያዊ ምሕደራ ሰላምን ድሕነትን ሃገራት ቀዳምነት ምሃብ ምዕባለን ሓበራዊ ብልጽግናን ከምኡውን ኣፍሪቃ ኣብ ዓለማዊ መድረኽ ጸላዊ ተራ ንክህልዋ ኣብ ውሽጢ 50 ዓመታት ክሰርሕ ዝተመደበ ሸቶ እዩ حوتين أوروبا مس إسيا زرخبو 4 جمدات ركب تحت بحري يعنيو حوتي أبز غربا معلتات أبل علب بريطانيا تونن نايت عنت مركب بميسايل متقعت مسكايدة أب مونغو سعود عربن جبوتنا أبز ركب شنخ أيح بحري 4 جمدات ركب سامارين كم زعنوة مع كان زينا جلوبس إسرائيل حبيرا اتمت قعتي أمونغو أوروبان إسيان نيركب مزنبع كم زغتلة تقليتو መንግስቲ የመን ኣብ ዝወር ሕዚ ሑቲ ኣብ ቀይሕ ባሕሪ ንዝርከቡ ገመዳት ርክብ ንምዕናዊ ይጽዕሩ ከም ዘለዉ ኣጠንቂቑ ነይሩ እቶም መስመራት ዋንነት ኩባንያታት AAE ሓደ ሲኮም EIG ከምኡውን TGN ምዃኖም ይግለጽ ገለ ገመዳት ኢንተርኔት መጥቃዕቲ ስለ ዘይበጽሖም ግን እቲ ጉድኣት ከቢድ ከም ዘይኮነ ተገሊጹ EIG ማለት ኢሮፕያን ኢንዲያ ጌትዌይ ንደቡብ ኤውሮጳ ምስ ግብፂ ስዑድ ዓረብ ጅቡቲ ኢማራት ዓረብን ህንድን የራኽብ እዚ ናይ ትሕቲ ማይ ገመድ ብ$700 ሚልዮን ወጻኢታት ዝተነጽፈ ኮይኑ ካብ ዓባይ ብሪጣንያ ክሳብ ህንዲ ዝርጋሕ ናይ መጀመርታ ገመድ ምዃኑ ግሎብስ ሓቢሩ መስመር TGN ኣትላንቲክ ድማ ኣብ 2005 ናብ ህንዳዊ ኩባንያ ታታ ኮሚኒኬሽን ብ$130 ሚልዮን ተሸይጡ AAE ሓደ ድማ ኣብ ካልኢት 4 ቴራባይት ዓቕሚ ዘለዎ ኮይኑ ንቻይና ብፓኪስታንን ቀጠርን ኣቢሉ ምስ ምዕራባውያን ሃገራት የራኽባ መስመር ርክብ ገመድ ሲኮም ድማ ንኤውሮጳ ኣፍሪቃን ህንድን ከምኡውን ደቡብ ኣፍሪቃ ዘራኽብ እዩ ነዚ ኣብ ትሕቲ ባሕሪ ዝነበረ መሳርሒታት ንምጽጋን ሰሙናት ክወስድ ከም ዝኽእል ክግለጽ ከሎ ሑቲ መጥቃዕታቱ ኣብ ዝቕጽለሉ ዘሎ እዋን ግን እቲ ናይ ምጽጋን መስርሕ ሓደገኛ ከም ዝኸውን ተሓቢሩ እዚ ከምዚ ኢሉ እንከሎ ኣሜሪካን ብሪጣንያን ኣብ የመን 18 ዒላማታት ሑቲ ኣጥቂዖም ሑቲ ካብ 19 ሕዳር ጀሚሩ ኣብ ቀይሕ ባሕርን ወሽመጥ ዓደንን ብውሕዱ 57 መጥቃዕቲ ኣብ ልዕሊ ንግዳውን ወተሃደራውን መራኽብ ከም ዘካየዱን ኣብ ዝሓለፈ መዓልታት ድማ መጥቃዕታቱ ከም ዘዛየደ ይፍለጥ ብደረጃ ዓለም ልዕሊ 1 ቢልዮን ሰባት ክሩሻት ምዃኖም ውድብ ጥዕና ዓለም ኣፍሊጡ ቅድሚ ሕጂ ስብሒ ወይ ልዕሊ ክብደት ከም ጸገም ሃብታማት ጌርና ክንሓስብ ጸኒሕና ኣብዚ እዋን ዝግናይ ዓለም ጸገም ይኽብል ኣብ ውድብ ጥዕና ዓለም ሓላፊ ኣመጋግባ ፍራንቸስኮ ብራንካ ኣብ ዝሃቦ ጋዜጣዊ መግለጺ ሓቢሩ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም መጠን ስብሒ ንምምካት ዝሕግዝ ነጥብታት ምትእታው ማለት ልዑል ትሕዝቶ ሽኮር ዘለዎም መግብታት ዝለዓለ ግብሪ ምኽፋልን ጥዕናዊ መግቢ ኣብያተ ትምህርቲ ምድንፋዕን ዝኣመሰሉ ስጉምታት ምትግባር ከም ዘድሊ ገሊጹ
ንሱ بتوسخي نزن متكبار متحبار والقاو صلات تحتت كوينو نطعناوي صلواتات فرياتهم تحتت تكون اللوم كبل وسيخو غليصو إذا مس موسخ حدقا بوزحات كبرت تسقمات عنا زتأساسر مخانو كاودبت عنا عالمن أهقراو قجلة مرامرتن استقبر واناو مصنعتي يحبر كابش عند شعات ميتن تيس عن كساب كل التشحن كلتن أبزلو جزي كروشات ويدمال على خبدات سخون وصبات أمن السيات تقصري عتصفك خون كلو أب كل عدمة حموشتك ساب تشعات تزلو قول عدمة تقصري نير بعت عتصفي عبيتها رئيو أزمة صنعتي قبل علميتن تيس عن هاجرات كابز ركبوا لعلى غلطة 220 مليون صبات زت رغبة مرداتا زت مركوسيو زخبركم سمعتنا زينا أبستفتي مولو